راديو إيرنا راديو إيرنا كاب كتما باريس محلالف بإرتاورن غازت إنياتا زدالو نتسا راديو آمانيل گرمایه سلام أب كل قرنات عالم تركبو زخبركم سماعتي راديو إيرنا لومي ربع 17 ميازيا كل تشحن 19 ناي ساعت زي سمنان مدبات عالم كميالون تطعمون مسزينا واحدنا نأستات حد ساعت مساعدكم كنت سنحنا سناي مكتال أب زتفلالي هجرات زركبو إرتراويان بموت إرتراوي صحفي تكيا بيانس تسمعهم حزني قلت له وتهدروا بايتو السودان سلطانو أوشتي 15 معلتات نسيبيلاو منغستي كركب حبرة أفريقيا تسويعو إثيوبيا أب غامبيلا كاب زركب بيت مأسرتي 9 أسرات هادمهم هذه إذاعة إرنا ناب زرزراتو مسن سجر أب زتفلالي هجرات زركبو إرتراويان محبرسة بوليتيكا سنتبابن كالوتن بموت هبوب إرتراوي صحفي تكيا بيانس تسمعهم حزني قلت له أتوم إرتراويان بمنقد محبرو ميدياتات بلوغاتن كال منقدتاتن أب زم حلال فوزلو ملأختات دراسن ترجمن أتو تكيا بينه بفلاي بتا نولك أتمكرو تزنتو درستو كابريق حفنتي زحدر اللو مادنا قوتي تغسو أب فلسفنا زتكورت ناي ترجم فرياتو زخونت صوفياون أب إرترا حنتي كابتن ببلوش درستات زنببه مصحفتي تجرنيا أب مبل 78 عام عدميو أب سالستزي بمزتفليه تقادلا هزباو جنبار نبر أتو كيا بينه قدامي أما حدار بانك إرترا كوانت نبره دحيرو مستسرعات بزنبرو ناي الرأيان محدران فللي ننوي عامتات 10 كيلو من بارو يفلت أبالات راديو إيرنا بموت دراستك كيبينس تسمعهم حزن بمجلات نسدرابيت صنعت 8 يوم نبريزيدنت بشير بعلواز عليه وتهدروا بايتو السودان سلطانو أوشت 15 معلتات نسيفيلاو منغستي كركب حبرة أفريقيا تسويعو اتوتهدروا بايتو أوشت 15 معلتات سيفيلاو ممحدار كمسرت انتزيكيلو السودان كاب أبالنت حبرة أفريقيا كدس كل مخانا تحبرتها تنكعو حبرة أفريقيا نتياب سودان استخايد علوا كوان تخننه نكل تعمتا سلطان كحز مخانو زقلت وتهدروا بايتو السودان طلب حزب السودان نمملاد أمبر سلطان نمبحث نبريزيدنت بشير كمزي عليه زملكت اتوتهدروا بايتو بتوسخي كاب سيفيلاو وغن قدامي مينستر كرقح مخانو أفليطلو انتقون حزب السودان البشر تراي زيكونه مسارحتو زنبرون سرعتون تقليلو كإلين حدش سيفيلاو منغستي كمسرتن بمطلب تقاومو يغصلالو سعود عرب حبرات إمارات عربن قبصن نوت تهدراو بايتو السودان زلون دقف بوقعي كقلصان كلوا حيالو هقرات دما نمرقص حبرات أفريقيا بمدقاف اتوت تهدراو قجله أبزحت أرقيزي سلطانو ناب سيفيلاو ممحدار كسقاقر يمحسنا أبزوان زي أب أفريقيا كاب زركب حموشت هاجرات اتن سلسته الصومال إثيوبيان سودانن رجوع مأكلاي منغستية بلنن إرتران جيبوتن تزامادي رقات زلو منغستي زوننا كوان تقنا تنكم بتتان هاجرات زوبا تكالاو منغست زي مقامون وحس ديمقراسياو مسجار سلطان زي مهلاون بمخانو متأزن هاجراتون الشغال يقبرو زوبا غرن أفريقيا نلعب فرق الزمن كاب جيتشتن مبتتان منغستن عرفو أي فلتن أب إثيوبيا زوبا غامبيلا كاب زركب بيت مأسرتي 9 أسرات كم زهدمو أقل زينة هاجر حبيرو أب تبيت مأسرتي درس تفترة حدا وقجت أتوم أسرات كهدمو كم زخالو زحبره أزازن هاي تبيت مأسرتي أخول بزح بوليس كم زي بليو زملكت أب إثيوبيا أسرات ببزحي كاب بيت مأسرتي كهدمو أبزي حد عمت أزي ناي مجمرة يكونن بناي بهر قجتات تحمز زلا إثيوبيا حدش منغستي كاب زمسرت حد عمت عطيرو كوانتلو زاقيت وشتاو تسأتا كوحس أي كالن مزنا يسأتا قداي تأساسيرو أبتاقر زي حقاو من كساقاس تبناجو حاشش جنزبن نبرتن ببزحي الرئي كم زلو ببعلتو كاب زرقح زلو زينا مردا يكال زي خبركم سمعتنا زينا بزي فتسمنا لنا كاتسيلو علم كم يالو كسعبيو مكتالكم دقيمنا نعدم راديو إيرنا سلام زخبركم تقتتلتي مدب علم كميالو أبزز حلفة سمون كابسترأيو عبيتم عبالتات علم اتي أب سودان نبشر زقالي السوداناو لوطيو إذا لوط إزي لوط انتيو كوانتلو أنفتو بزح مرمرن متباين زدليو يمثل سلزقا لومي نزم عبالزي كن رئيو أي مرتنان نايلو متحستوناغن أب كلتا أرستات زتوكوريو اتقدماي نسرعة محبر حبرة السب بخمي نريو زرق خون كلو اتقال ايكا نتركن هلو حرياتاتا ام مكل خال كل ايران زريو سناي مكتال
ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ማሕበርነትን ርእሰ ማልነትን ክሳብ ቅድሚ 30 ዓመታት ዓለም ኣብ ክልተ ዓበይቲ ደንበታት ተፋጢጣ ንኸበድቲ ሓደጋታት ተቃሊዓ ነይራ። ንጽቡቕ ድዩ ንሕማቕ ዝግሄር ጥራይ ብዝፈልጦ መንገዲ ግን ቅድሚ 30 ዓመታት እቲ ኣብ ማሕበርነት ዝብል ስምን እቲ ስም ዝስከሞ ኣካይዳን ረጊጹ ዝነበረ ደንበ ዓነውነው ኢሉ ፈሪሱ። ብኸምዚያ ከዓ ዓለምና ዳርጋ ክሳብ ሕጂ ብዝበሃል መንገዲ ብሓደ ደንበን ብሓደ መሪሕነት ንሱ ከዓ ብርእሰ ማልነት ክትምራሕ ጸኒሓን ገና ዘላን እንተኾነ እዚ እውን ሎሚ ብዙሕ ነቕነቕን ተቃውሞታትን ይገጥመሎ። ርእሰ ማልነት ገዲፍካኸ ናበዩ ካልእ ዝሓሸ ኣማራጺታትከ ኣሎ ድዩ ዝብሉ ሕቶታት ከም ሕቶታት ኣብ ዝቐርቡሉ እዋናት ከዓ ሓድሽን ዘይተረኣየን ኣማራጺታት ከም ዘየለ እታ ሓንትን ዝሓሸትን ወላ እኳ ሙሉእ ብሙሉእ ኣይኹን እምበር ናብ ማሕበርነት ገጽካ ምምላስ ይሓይሽ ዝብል ኣንፈታት ተሓሳስባታት ካብ ዝቀላቐል ቀሊል ግዜ ኣይገበረን። እንተኾነ እቶም ገና እቲ ዝሓሸ ንሕብረተሰብ ዝዕብን ዘሰስንን ርእሰ ማልነት እዩ ዝብል መትከል ዘለዎም ወገናት ናብ ማሕበርነት ገጽካ ምጥማት እቲ ዝዓበየ ዝባህርር ነገር ምዃኑ እናጠቐሱ ማሕበርነት ሲ መዓስን ኣበይ ዓድን ተዓዊቱ ይፈልጥ ኣያብዘ ዝተፈተኖ እንዲዩ ወዲቑ እናበሉ መረርኦም ንሓድሽ ንፋሳት ለውጥን ፈተነን ብሓውሲ ተቃውሞን ዘይተኣደነ ርእቶታት ምፍሳስን ይገልጽሎ። መሪሕነት እዚ ዓለም ሒዛ ዘላ ኣሜሪካ እቲ ብዛዕበየ ኣብነት ብርእሰ ማልነት ስርዓተ ሕብረተሰብ ክትጥቀስ ትኽእል ሃገር እያ። እንተኾነ ንዕኡ ዝጻረር ሓሳባት ግን ኣብኣ ኸይተረፈዩ ተበራቲዑ ዝመጽእ ኣብ ናይ 2016 ኣብ ፕሬዚደንታዊ ምርጫ ዝተወዳደረን ኣብ ፖለቲካ እቲ ሃገር ዓብዪ ስፍራ ዘለዎን ብዕድመውን ጸጋ ዘለዎ በርኒ ሳንድረስ ዘይነበሩን ሓደስትን ሓሳባት ሒዙ ብምምጻእ ንነብሱ ናብ ማሕበርነት ገጹ ኣዛዝዩ ምጉስጓሱ ልቢ መንእስያት ኣሜሪካ ሰሊብዩ። ልቢ መንእስያት ምስላብ ከዓ ቀሊል ነገር ስለ ዘይኮነውን እቲ ኣርእስቲ ብሓድሽነቱን ዝፈጠሮ ሃዋሁ ምውቕን ኣካትዓን ኮይኑ ቀጺሎ። ከምዚ ዝኣመሰለ ነገር ኣዝዩ ዝፍራሕን ዕድል እውን ክወሃቦ ዘይብሉን ክመስል ከዓ ንርእሰ ማልነት ዝመርጹ ንማሕበርነት ከዓ ዝጻረሩ ማሕበርነት እንፈልጦ ኢና እንታይ ከሓድሽ ነገር ኣለዎ ንፍሽለትሲ ብኸመይና ዳግም ንናፍቆ እናበሉ ብልሳንን ብብርዕን ክምጉቱ ተዓጢቖም ይሰርሑኣለዉ። ኣብ ታሪኽ ወዲ ሰብ ታሪኻዊ ሓሳርን መከራን ፈጢሩ ዝሓለፈ ብተደጋጋምን ብብዙሕ መንገድን ክዕወት ዘይከኣለ ስርዓተ ማሕበር ሕብረተሰብ እንተሎ ማሕበርነት እዩ እናበሉ ከዓ ኩርናዕ ኣተሓሳስባቶም የነጽሩ። ማሕበርነት ማለት ሶሻሊዝም እቲ ካብ 1771 ክሳብ 1858 ብህይወት ኣብዚ ዓለም ዝነበረ ሮበርት ኦወን ዝፈጠሮ ስም ነይሩ። ካርል ማርክስ ንኦወን ሕሉፍ ኣማኒ ማሕበርነት ኢሉ ዝጽውዖ። ሮበርት ኦወን ነቶም ኣብ ግዚኡ ዝነበሩ ፕሬዚደንታት ከም ጄምስ ማንሮን ጃንኪንስ ኣደምስን ንኣገዳስነት ማሕበርነት ዓብዪ ብምግላጽን ኣብኡ ከይተሓጽረውን ናቱ ናይ ገዛእ ርእሱ ጸጋታት ብምፍሳስን ክስርቶን ክዓውቶን ፈቲኑ እኳ እንተኾነ ክሰልጦ ግን ኣይከኣለን። ኩሉ ብዕንወት ይመጺዎ። ንኹሉ ሰብ ከም ድላዩ ኩሉ ዘድልዮ ክትቀርበሉ ከቢድ ከም ዝኾነ ኸኣዩ እቲ ኣብቲ ግዜቲ ዝተመስከረ ሓቂ። ምናልባት እውን ማሕበርነት ዝብል ነገር ሽዑ ሓንሳብን ንሓዋሩን ሰላሒሉ ምሞተ ነይሩ። እንተኾነ እቲ ኣብዚ ዓለም ኣብ 1818 ዝተወልደን ን67 ዓመታት ኣብዚ ዓለም ዝጸንሐን ካርል ማርክስ መጺኡ ሓድሽ ትንፋስ ሰኺዑ ኣተንሲእዎ። ብዙሕ ሳይንሳዊ መልክዕ ኣትሒዙውን ስነ ፍልጠታዊ ማሕበርነት ክገብሮ ብዙሕ ፈቲኑን ጸልዩን ንሸቃላይ ዝያዳ ኣቓልቦ ዝሃበ ኣተኩሮ ብምግባር ከዓ ብፍላይ ኣብ ኤውሮጳ ማሕበርነት ሰፊሑ ክኽሰት ኣኽኢሉ እዩ። ንማርክስ ተቐቢሉ ንማሕበርነት ብሓድሽ መልክዕ ንቕድሚት ዝደፍኦ ከዓ ሩስያዊ ቭላድሚር ሌኒን እዩ ነይሩ። ኣብ 20 ክፍለ ዘመን ኣብ ሩስያ ዘመናዊ ደስነት ከይተረፈ ክንበጽሕ ኢና ብዝብል መትከልን ስራሕን ከዓ
ን18 ሃገራት እዚ ኸኣ ዳርጋ ሓደ ስልሲት ዓለም ምዃኑ በዚ መንገዲ እዚ ከም ዝኸዳ ገይርወን እንተኾነ ዝተሓንፀፀ ዕላማ ከይተሃርመ ኣብ ክንዲ ቁጠባዊ ረብሓታት ወፅዓን ምርጋፅ ሕብረተሰብን ስዒቡ ብሚልዮናት ዝቁፀር ህዝብታት ዝዓለም ኣብ ምግላፁ ዝኸብድ ኩነታት ተኣሊኹ መራሒቱ ሕብረት ሶቪየት ተበታቲና እተን መካይድታ ዝነበራ ሃገራት ከኣ ዝኸፍአ መልክዕ ጉዕዞ ሃገርነት ሒዘን መመሊሰን ካብ ሕማቕ ናብ ዝኸፍአ ተሸሚመን ተሪፈን ሎሚ ገና ኣብ ስርዓት ኮሙኒዝም ዝኣምና ዝተረፋ 6 ሃገራት ኣለዋ መብዛሕትአን ከኣ ንኣሰር ቻይና ተኸቲለን እየን ዝጓዓዛ እንተኾነ ግን ሎሚ ቻይና እውን ከይተረፈት ነቲ ማሕበርነት ዝብል መንፈስ ብገለ ናይ ዋኒንን መልክዓት ዲሞክራስን ምምሕያሹ ዝብል ጉዕዞን ሓሳብን ተቀላቀልያ ሓሓሊፋ እዚ ኸኣ እቲ ማሕበርነት ዝብል ጉዕዞ ሕብረተሰብን መንግስትን ተስፋ ዘይህብ ውድቕ ምዃኑ ዘመላኽት እዩ ኣብ ዓዲ እንግሊዝ ወላ እውን ኣብ ኣሜሪካ ክመጽእ ዝድፍኣሉ ማሕበርነት እውን ሙሉእ ማሕበርነት ዘይኮነስ ነቲ ርእሰ ማልነት ከይሓደግካን ገለ ምምሕያሻት ጌርካን ንዋኒን ዲሞክራሲ ኣብ ሓደጋ ከየእትኻ ዝብል ሞጎትዩ ሒዙ ዝመጽእ እዚ እውን ኣብ ማሕበርነት ሙሉእ እምነት ምቕማጥ ከም ዘይከኣል እዩ ዘመልክት ኣብ ፈረንሳ ኣብ ግዜ ፍራንሷ ሚትራንድ ንጸገምን ንቁጠባን ኣተዓሪዕካ ናብ ሓደ ፍትሓዊ ጉዕዞ ሕብረተሰብ ምእታው ዝብል ህቃነውን ብተመሳሳሊ መንገዲ ዘይቀሊል ንማሕበርነታዊ ገጻት ዕድል ዘሂብን ውድቕን እዩ ነይሩ እሞ ኸድኣ ከም ናይ ሕጂ ዘሎ ኣሜሪካዊ ፖለቲከኛ በርኒ ሳንድረስ ንተሞክሮታት ፊደል ካስትሮ ዳንኤል ኦርቴጋ ሁጎ ቻቬዝ ኒኮላስ ማድሮ ብኸመይ ከመኽንዮም ይኽእል ዝብል ሕቶ ኣሻቐሊ ክነሱ እናጠቕሶም ነቲ ኣብ ሃገራት ስካንዲኔቭያን ዘሎ ማሕበርነት ከም ቀንዲ ኣርኣያ ጽባቐ ማሕበርነት ክጠቕሶ እንታይ ዓይነት ውግእ ፖለቲካዩ ኣብ ቅድሚኡ ክግተሮ ዝኽእል ብዋኒንን ርእሰ ማላዊ ቁጠባን ካብ ዓለም ኣብ ሳልሳይ ደረጃ ንዘላ ዴንማርክ ኣብ 7ይ ደረጃ ንትርከብ ኖርዌይ ኣብ መበል 12 ንዘላ ሽወደንከ በየናይ ሞጎት ማሕበርነት ዝኽተላ ሃገራትን ከብለን ይኽእል ዋላ እኳ ብዙሕ ማሕበራዊ መደባት ዝተግብራ ሃገራት ይኹና ኣብ ኣፍሪቃ ኣብ ሃገራት ዓረብ ዝተረኣየ ማሕበርነትከ ብኸመይ ወዲኡ ማሕበራዊት ሕብረተሰብኣዊት ኢትዮጵያ ናይ መንግስቱ ሃይለማርያምከ ጉዕዞኣን መፈጸምተኣን ይዝከርዶ ናይ ሊብያን ግብፅንከ እንታይ ኣብነት ዝኸውን ነጥብታት ኣለዎ ኣብ ማሕበርነት ኮነ ኣብቲ ዝለዓለ ክብጻሕ ይኽእል እዩ ዝበሃል ደስነታዊ መልክዑ ሰባት ከይሰርሑን ከየፍረዩን እውን ኣቑሑን ኣገልግሎታትን ብኸምኡ ዋጋ ከይከፈሉ ክረኽብዎ ከም ዝኽእሉ እዩ ዝእምም እዚ ኸኣ ክትግበር ዘይከኣል ዘይግብራዊ እማመዩ እቲ ድሮ ዝተፈተነ ኸኣ ኣብ ምልእቲ ዓለም ፈሺሉ እዩ ነቲ ጸሊም ግዜ ደጊምካ ምብርባር እውን ዘርባሕ ኣይኮነን ብኸምዚ ኸኣዩ ኣብዚ ንነብሮ ዘለና ሰዓት ኣብ መንጎቶም ንዕኡ ክመልሱ ዝደልዩን ከም ቀስሒ ዝፈርሕዎን ብዙሕ ፖለቲካዊ ክርፍስ ዝርአ ዘሎ ቱርክን ውጡር ሕርያታታን ሎማ ሃገራት ብዙሕ ናይ ገዛእ ርእሰን ናጽነት ዘለዎን ኣይመስላን ኣብዚ ሕጂ እዋን ብኸምዚ ኩነታት ትጠራዕ ዘላ ቱርክያ ኣብ መወዳእታ እዚ ዓመት እዚ እቲ ሃገር ኣብ መሬታ ወይ F-35 ዝዓይነተን ምዕቡላት ነፈርቲ ካብ ኣሜሪካ ከተእትያ ወይ ከዓ S-400 ዝዓይነቱ ካብ መሬት ናብ ኣየር ዝውርወር ስርዓተ ሚሳይል ካብ ሩስያ ከተምጽያ ሓዲኡ ግድን ዘድልየላ ግዝያ በፂሓ ቱርኪ ክልቲኡ ብሓደ ክትገብሮ ግን ኣይትኽእልን እያ ስለዚ ኸኣ ክትመርፅ ኣለዋ ኣሜሪካ ዶ ሩስያ እቲ ምርጫ ኸኣ ዋጋታት ዝኸፍል እዩ ስለዚ ኣብ ሕሪኣ ብዙሕ ጥንቁቕ መንገዲ ክትክተል ከም ዘለዋ እዩ ዝንገር ዘሎ ፕሬዚደንት ቱርኪ ረጅብ ጠይብ ኦርዶጋን ኣብዛ ሕቶ እዚኣ እታ ስጉምቲ ይወስድ ሃገሩ ኣብ ዓለም ኣብ ዝምድናታት ምስ ሕቡራት መንግስታት ኣሜሪካን ኔቶን ከመይ ዝኣመሰለ ስፍራ ከም ዝህልዋ ክውስን እዩ
እቲ በአሜሪካ ዝቐርብ ዘሎ ቀረብ ናይ F-35 ዝበሃል ፕሮግራም ልዕሊ $1 ትሪልዮን ወፍሪ ዘለዎ ንቱርክን ዓማዊላን ዘርብሕ ኣብ ሰማይ ከዓ ብልጫ ዝህበን ስለ ዝኾነ ከም ሓደ ዓብ ዕድል ከተሕልፎ ከም ዘይብላዮም ተንተንቲ ብፍላይ ከዓ ናይ ኣሜሪካ ዝገልጹ ዘለዉ ቅድሚ 2 ዓመት ቱርኪ ኣብ ክንድቲ ናይ ኣሜሪካ ነቲ ናይ F-400 ናይ ሚሳይል ፕሮግራም ናይ ሩስያ ከም ትግደስን ከም ትገዝኦን ገሊጻ ነይራ ብድሕሪዚ እዩ ከዓ ሕደጊ ዝቐንኡ ብርቱዕ መጠንቀቕታ ኣሜሪካን ምሁራታን መጺዋ መደብ ሚሳይል ሩስያ ነቲ ናይ ኣሜሪካ ዘምክን ብምዃኑ ከዓ ኣባላት ኮንግረስ ኣሜሪካ ክሳብ ገለ ምስ ቱርኪ ዝጸንሐ ካልእ መደባት ክድስክል ኣለዎ ዝብል ስጉምቲ ከይዶም እዮም ሎሚ ዋላ እኳ ኣብ ክልተ ሕርያት ቀርቀር ቱርኪ ክልኣየራ ተውሒሰሉ መደብ ኣዝዩ የድልያ ኣሎ ኣሜሪካ ከዓ ብዘይካቲ ትህባ ዘላ ናይ ነፈርቲ መደባት ነቲ ናይ ሚሳይል መደባት ኣብ ክንዲ ካብ ሩስያ ካብኣ ካብ ኣሜሪካ ክወሃባ ከም ዝኽእል ካብ ቅድሚ 7 ዓመታት ሒዙ ሓሳባት ክቐርበላ ጸኒሑ እዩ እቲ ፔትሪዮት ዝብል ናይ ክልል ኣየር መከላኸሊ ስርዓት ኣሜሪካ ነቲ ናይ S-400 ናይ ሩስያ ጽቡቕ ገይሩ ክሽፍኖ ዝኽእል ምዃኑ ከረድእዋ እውን ይኽኢሎም እዮም ቱርክ ግን ብዙሕ እዝኒ ዝሃበት መሲላ ኣይተረኣየትን ሕጂ እቲ ሃገር ቀልጢፋ ክትውስን ኣብ ትደልየሉ ዘላ ግዜ ንኣሜሪካ ዘይሕጉስ ነገር ጌራ እንተፈጺማቶ ክገጥማ ዝኽእል ነገራት እንታዩ ንዝብል ሕቶ መልሱ ኣብቲ ቱርኪ ምስ ኣሜሪካ ኣትያቶ ዝጸንሐት ብቢልዮናት ዶላራት ዝግመት ናይ ምድጋፍ መደባት ብዙሕ ክትሰ ከም እትኽእል እዩ ዝንገር ዘሎ በንጻሩ ንሩስያ እንተውኪያኸ ኣብ ዝብል ከዓ ኣብ ዝምድናታታ ምስ ሶርያ ኣብ ሕርሻ ጸዓትን ቱሪዝምን ብዙሕ ሃስያን ሕነን ክመጻ ይኽእል እዩ ብዘይካዚ ቱርኪ ምስ ሩስያ ይሓይሽ ዝብል መንገዲ ዝያዳ ዝምረጽ ኮይኑ እንተተራእይዋን ናብኡ እንተኣትያን ካብ ዝበዝሐ ክፋላት ዓለም ኣጸቢቓ ክትንጸልን ሓንቲ መጸጊዕታ ከዓ ሩስያ ጥራይ ክትከውንን እያ ሽዑ ከኣዩ ፑቲን ቱርኪ በይና ምስ ኮነትሉ ከም ድላዩ ከንከሽክሻ ስለዚ ከዓ ከም ሕርያ ንሩስያን ፑቲንን ክትመርጽ የብላን ቱርኪ ዝብሉ ዘለዉ ኣሜሪካውያን እንተስ ንረብሖኦም እንተስ ብሓቂ ሓሌሙላ ብሰናይ ዘርአተ ወልደ ዝተዳለወ መደብ ዓለም ከመይ ኣሎ ኣብዚ ይዛዘም እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ረናዩ ንምዝኻሩ ቀንዲ ነጥብታት ዜና ከስማዕኩም ኣብ ዝተፈላለዩ ሃገራት ዝርከቡ ኤርትራውያን ማሕበረሰብ ፖለቲካ ስነ ጥበብን ካልኦትን ብሞት ህቡብ ኤርትራዊ ጸሓፊ ተኪኤቤነ ዝተሰምዖም ሓዘን ይገልጽለዉ ኣብ መበል 78 ዓመት ዕድሚኡ ኣብ ሳልስተ ዚ ብሞት ዝተፈልየ ተጋዳላይ ህዝባዊ ግንባር ነበር ኣቶ ተኪኤቤነ ቀዳማይ ኣማሓዳር ባንኪ ኤርትራ እኳ እንተነበረ ድሒሩ ምስ ስርዓት ብዝነበሮ ናይ ኣረኣያን ምሕደራን ፍልልይ ንነዊሕ ዓመታት ደስ ኪሉ ምንባሩ ይፍለጥ ንፕሬዚደንት በሽር ብዕልዋ ዝኣለየ ወተሃደራዊ ባይቶ ሱዳን ስልጣኑ ኣብ ውሽጢ 15 መዓልታት ንሲቪላዊ መንግስቲ ከረክብ ሕብረት ኣፍሪቃ ጸዊዑ እቲ ወተሃደራዊ ባይቶ ኣብ ውሽጢ 15 መዓልታት ሲቪላዊ ምምሕዳር ክምስርት እንተዘይክኢሉ ሱዳን ካብ ኣባልነት ሕብረት ኣፍሪቃ ክድስክል ምዃና እቲ ሕብረት ኣጠንቂቑ ሕብረት ኣፍሪቃ ነቲ ኣብ ሱዳን ዝተኻየደ ዕልዋ እኳ እንተኾነነ ንክልተ ዓመታት ስልጣን ክሕዝ ምዃኑ ዝገለጸ ወተሃደራዊ ባይቶ ሱዳን ጠለብ ህዝቢ ሱዳን ንምምላእ ዳ እምበር ስልጣን ንምብሓት ንፕሬዚደንት በሽር ከምዚኣለዩ ዘመልክት እቲ ወተሃደራዊ ባይቶ ካብ ሲቪላዊ ምምሕዳር ቀዳማይ ሚኒስተር ክምዝዝ ምዃኑ እውን ኣፍሊጡሎ እንተኾነ ህዝቢ ሱዳን ኣልበሽር ጥራይ ዘይኮነ መሳርሕቱ ዝነበሩን ስርዓቱን ጠቕሊሉ ክእለዩን ሓድሽ ሲቪላዊ መንግስቲ ክምስረትን ብምጥላብ ተቓውሙ ይቕጽል ኣሎ ኣብ ኢትዮጵያ ዞባ ጋምቤላ ካብ ዝርከብ ቤት ማእሰርቲ 92 እስራት ከም ዝሃደሙ ኣገልግሎት ዜና ተሃገር ሓቢሩ ኣብቲ ቤት ማእሰርቲ ድሕሪ ዝተኻየደ ሓድሕዳዊ ግጭት እቶም እስራት ክሃድሙ ከም ዝኽኣሉ ዝሓበረ ኣዛዚ ናይቲ ቤት ማእሰርቲ እኹል ብዙሕ ፖሊስ ከም ዘይነበሮ እዩ ዘመልክት ብናይ ብሄር ግጭታት ትሕመስ ዘላ ኢትዮጵያ ሓድሽ መንግስቲ ካብ ዝምስረት ሓደ ዓመት ኣቕፂሩ እኳ እንተሎ ዛጊት ውሽጣዊ ፀጥታ ከውሕስ ኣይከኣለን እዚ ድምፂ ሬድዮ ረናዩ تطعموا مس راديو رنا
ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም? እዚ ተወትር ረብዑ ዝቐርበልኩም መደብኩም መደብ ተጥዕሙ እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሳምራዊ ተኸታታሊ ዛንታ ብተስፊት ዮሃንስ ምዕራፍ 2 ቁጽሪ 3 ወይዘሮ ለምለምን ኣስመረትን ብበኸያ ታዒንተን ክትኰስ ደለየ ንሓድሕደን ይተኣባበዳ ጸኒሐን ድማ ምስ ምማዕ እስእና ሰለም ከየበላ ውዒለን ሓዲረንኦ ኣብ መንጎ ወይዘሮ ለምለም ንኢዮብ ከቦርታ ተሸፊኑ ክነኽነኽ ስለ ዝሰምዖ ከቦርታ ኸፊደን ሓጐሰይ ክመጽእ እኮ እዩ ኣጆኸባ ወላ እኳ እንተበልኦ ሓቂ ዘይብሉ ዘይተጭበጠ ምጽንናዕ ምዃኑ ስለ ዝተረድኦ ኩሉ እናተራእዮ መሊሱ ተነኽነኸ። ኣስመረት ዓቕሊ ጽበት ዘንቀሎ ተኣቱ ትወፅእ ነብሳ ክቖመላ ይከኣለን ጭንቕ ጭንቕ ትብል ነበረት። ተስፋ ዝቖረጸትን መሰለት ከም ጽልልቲ ኣብቲ ገበላ ኰለል ክትብል ከላ ኣምላኽ ሓልዎ ስላሴ ጽላሎም ያፈለዩ ትብል ኔራ ደጋጊማ ኣብ ሕይወታ ሙሉእ ከምታ እዋንቲኣ ተረቢሻን ድቃት ስኢናን ኣይትፈልጥን። ኣብ ልዕሊ ቦኣ መጠኑ ዝሓለፈ ፍቕሪ ዘለዋ ንሳምራዊ 1000 ግዜ ትፍተዎ እምበር ኣቦይ ጌጋ ነይርዎ ክብላ ኸሎ ፍጹም ቅዱስ ኣይተቐበሎን። ከምዚ ኢላ ድማ እያ ትመልሰሉ። ወዲ ሰብ ንዕላማ ክሳብ ሞት ድልው ክኸውን ኣለዎ። ዕላማ ዘይብሉ ሰብ መጻኢ ዝበሃል የብሉን። ኣብ ናይ ካልኦት መጻኢ ተጐዝጒዙ ዝነብር እምበር ናተይ ዝብሎ ኣብ ተግባር ዝውዕል ስነ ሓሳብ ኣይውንንን። ዕላማ ኣቦይ ጽቡቕ እዩ ወይ ሕማቕ እዩ ይብለካ የለኹን። እቲ ንሓደ ጌጋ ዝመስሎ ንኻልእ ግን ቅኑዑን ክሰዓብ ዘለዎን ክኸውን ይኽእል። እቲ ነቲ ሓደ ቅኑዕ ዝመስሎ ድማ በቲ ኻልእ ሰብ ጌጋ ከም ምዃነ ሓሊፉ ኣዝዩ ኣነዋሪ መሲሉ ክርአ ኽእል እዩ። ኣነ ሕጂ ንዕላማ ኣቦይ ዘይኮንኩ ነቦይ ከም ሰብ ነቲ ኣብ ማሕበራዊ ህይወት ዝነበሮ ኣጠማምታይ ዘፍቅር መጻርርቲ ቦይ ቀደም ኣዝየ ጸልኦም ነበርኩ። ሎሚ ግን ሰምራዊ ሓወይ ዕላማን ኣነባብራን ወዲ ሰብ ኣዝዩ ዝተፈላለየ ምዃኑ ስለ ዝተረዳእኩ ኣብ ልዕሊ ዝኾነ ይኹን ፍጡር ፍቕሪ ክልገስ ከም ዘለኒ ካብ ዝግንዘብ እንዳሓር ንርእሰይ ውሽጣዊ ሰላመይ ክዕቅበላ ኽኢለ ኣለኹ። ነቦይ ከዓ እሞ ብዝተዓጻጸፈ እምበር የፍቅሮ ከምቲ ምሃብ ካብ ንተቐባልን ላዕሊ ንወሃቢ ዝፈጥሮ ደስታ ዝዓቢ ኣቦይ እውን ፍቕሪ እናሃበ ኣብ ትምኒቱ ኸብጽሓና እንተዝኽእል ካባና ንላዕሊ ልቡ ብሓጐስ ተመሊኡ ሰሓቕ ከይተፈለዮ ብርሃን ደቁ እናረኣየ ብዕግበት እንተጓዓዘ። ግን ሳምራዊ ሓወይ ክምለስ ብዘይክእል ክንሓስብ ኣይግባአናን ዝበለቶ እናዘከረት ምልክት ፍርሕን ሻቑሎትን ናጸብዕታ ቈራቕራቕ እናበለት መሰረት እዚ ቖልዓሲ ካንሽርብ ኢሉ እናበለ ህርግ በለ ስንብድ በለት። ንኹሉ ክትገብሮ ዝጸንሐት ምንቅስቓስ ክከታተል ዝጸንሐ ስለ ዝመሰላ ንኽተረጋግጽ ዋይ ማስዳ መጺኻ እንታ ሓተተት። ንሑተኣ ግደ ኸይገበረ እንታይ እንተገበርና ደኣ ሓይሽ ሕጅኸ ባጽዕ ዶ ኸይድኸውን በቃ
ولا باصع كخيد امبر بخمي مو باصع خبصح خالت بلو سلكوا زي نبره منقኛ እንዲዩ ዝደለዮ ክገብር ንዝደለዮ ሰብ ከእምን ኣይጽገምን እዩ ብእውነት ኣስሚር እታ መልሓሱ ኣብ መዓር ተለዊሳ ዝተሰርሐት እያ ትጥዕመካ ተኾርሜን እየ ዝብለኪ ንድድ ኢልካ መጺኻዮ በረዲ ዝቐይረካ ነዞም ቆልዑ በትሪ ገይረ ቅርስም እናበልኩም ሓንቲ መዓልቲ ወሲለ ይፈልጥን ብመልሓሲኡ ወስ ከም ዘይብሎ ዝገብር ሰብ ንኸእምን ኣይጽገምን እዩ ሸሓጥኻ እኮ ኣይኮነን ዝደልየን ምግባር ግን ጸገም የብሉን ባጽዕ ምብጻሕ ዳ ንዑ ዓብ ነገር ከይመስለኪ ምፍታን ዝመስልዎ ኸ የለን ባህላየ እንታይ ሞ ኽብል እየ ዝሓይሽ ዝበልካይ ምግባር እምበር ንዓሞ እቶ ብርክኻ ስብር ኣብል ኢላ ሒዛቶ ንውሽጢ ገዛ ኣተዉ ወይዘሮ ለምለም ንኹሉ ነገር ኣብ ውሽጠን ጌረን ንኢዮብ ርእሱ እናሓኸኻ ተስፋ ኸስንቖ ክጋደላ ጸንሕኦም እሞ ኢዮባ ደኣ እንደ ውዒድኩም በለ መሰረት ነቲ ጸጥታ ንምስባር መሪቕ ክፋኑውን እሞ ምናልባት ባጽዕ ከይዱ ኸይከውን ኣንጌዮ ኸይደ ኣነ እሞ ምሳኻ ዘይከይድ በለት ኣስመረት ንስኽዳ ከይድባ ስራሕ ክስርሐ ደሓንበል እሞ ምሕዳርና ዓዲ ቀይሕ ንኸይድ ኣንጌዮ ኸ የፋንወካ ኮምንቴልክስ ግርም ሓሳብ ተባሂሎም ነቲ ገዛ ናይ ተስፋ መድሃኒት ፈጠርሉ ሓጐሰይከ ትምህርቲ ለካ ድዩ ሓተታ ወይዘሮ ለምለም የብለይ እናደዋ ምሳኽ ቕንየ መሰረት ሓወይ በሎ ርእሱ ድኒኑ ንሰምራዊ ሓወይ ምስ ረኸብካዮ ዓዲ ቀይሕ ውሰዶ ናብዚ ኽምለስ እኮ ይደልን እዩ ኣነ ምሰደይ ኣብዚ ቕመጥ እየ ምስ በሎም ኩሎም ሕንቕንቕ በሉ ዓይኖም እውን ብግዲኣ ኣይትበልዕ ኣይትሰቲ ካንተ ደኒሳን ተስፋ ቐቢፃን ምስ ነብሳ ትባእስ ነበረት ዓለም ጽልምት በለታ መሳቱኣ ብዝሓለፈቶ ክሸድዋ እናተረእያ ጥቓሞት ቀረበት ደጋጊሙ ኣብ ሓሳባ ዝመጻ ድማ ኣብቲ ጀራዲን መሳኑዋ ጸመዋ ኣቢሎም ክዕልሉ ኸለዉ ዝነበረ ጥዑም ሃዋህውን እቶም ደጋጊማ ሰሚዓ ዘይትጸግቦም ፍቕራውያን ቃላቱ ይመላለስዋ ዓይኖም ወይ ሽኮር ንስኹ እኮ ዓይነየ ኸ ንዓኽ እንተ ዘይረክብ እንታይ ምኾንኩን ድኣ ኣይፈልጥን ብንጽህናኺ ካብዘን ረጋቢት ዝፈሊ የብልክን ሕማቕ ዝበሃል ሓሳብ ኣይመጻክን እናበለ ኣእዳዋ እናጨባበጠ ናብ ኣፍ ልቡ ኣውድቕ ኣቢሉ ናብ ዘይትፈልጦ ዓለም ከም ትንሳፍፍ ይገብር ክትቈጻጸሮ ብዘይትኽእል ሓይሊ ኣብ ፍቕሪ ወዲቓ እንታይ ትገብራላ ክሳብ ዝጠፍኣ ውንኣ ገይሽ ሳምራዊ እንታይ ዓይነት ሰብ እዩ ካብ ምባል ሓሊፋ መግራማ ንምግላጽ ዓቕሚ ነበራን ኣብቲ ጀራዲን መሳኑ ከውሊ መሪጾም ዓፋፉ ናብ ዘለውዎ ብቐሊል ኣብ ጠመተ ዘይኣትውሉ ቦታ እናመረጹ ዘሕለፍዎ ጥዑም ፍቕራዊ ግዜ ንዓይኖም መመሊሱ ስቓይ ኮይንዋ ሓደ መዓልቲ ዕፉን ዝድግደጉ ኣለና በዚሑ ኸ ኣበጃኻ ምስ በለቶ ንሙሴን ሚካኤለን ሓግዙን ኢሉ ሒዝዎም እንደ ዓይኖም ከይዱ ንሳቶም ብድፍረቱ ግረሙ ንሱ ግን በኣንጻሩ ዝተራእዮ ሓሳብ ክገልጽ ከሎ ዘኪራ ክትስሕቕ ደለየት እሞ ዓቕሚ ግን ሓጸራ ሰምራዊ በለት ከይተፈለጣ መመሊሳ ካብ ዝኽሪ ናብ ዝኽሪ ክትገላበጥ ከላ ኣዒንታ ካብ ምንባዕ ኣይቋረጹን እቲ ዝብላ ዝነበረ ኣብ ግዚኡ ቆብ ተብሎ ይነበረትን ብዙሕ ግዜ ዕላላይ ትኽብደለይ ብጃኻ ኣነ ይርድአንን ዘሎ ትብሎ ነይራ ፈታዊት ጓይላ ይነበረትን ግን ከኣ ሳምራዊ ኣብ ዙርያ እንተሎ ኣብ ከባቢ ገዝኦም መርዓ ምስ ዘሉ ጓይላ ምኻድ ምኽንያት መራኸቢ ስለ ዝጥቀምሉ ትኸይድ ነበረት ኮታ ብእምርኣ ዝገደፎ ዝኽሪ ብቐሊል ዝርሳዕ ኣይኮነን
ኣብ ኩሉ ነገር ፍልይ ዝበለ ጥበብ ስለ ዝጥቀም ኣብ ዓይኖም ጥራይ ዘይኮነ ኣብ ዝበዝሐ ምስኡ ግዜ ዘሕለፈ ሰብ ጽቡቕ ዘኽሪ ናይ ምግዳፍ ትዕድልቲ ኣለዎ። ሳምራዊ ሓደ ካብቶም ክሳብ ናይ 0 ሰዓት ውሽጣዊ ስምዒቶም ሓቢዮም ሕጉሳት መሲሎም ክረኣዩ ካብ ዝኽእሉ ሰባት እዩ። ወላ ብውሳነ እንተኾነ እውን ክሳብ ናይ ምውሳን ዝበጽሕ ንኹሉ ነገር ኣብ በይኑ ክሕዞ ጸገም የብሉን። ኣዕሩኽቱ ተንኰለኛ ኢኻ ክብልዎ ኸለዉ ምስጢር ከካፍል ብዘይምኽኣለይ ምስጢራዊ እምበር ተንኰለኛ ኸብለኒ ይክእልን። ኣዕሩኽ ስለ ዝኾና ኩሉ ናይ ህይወተይ ነገር ክትፈልጡ ኣለኩም ማለት ኣይኮነን። እቲ ክትፈልጥዎ ዝግባኣኩም እየ ክነግረኩም ዘለኒ። ንስኻትኩም ንዓይ ዘይግባእ ዝበልኩሞ ምስጢር ኣይትንገሩኒ። እቲ ንበይንኹም ክትሕዝዎ ዝግባኣኩም በይንኹም ክትሕዝዎ ዓቕሚ እንተስኢንኩም እቲ ኣነ ዝነግረኩም እውን ካብኹም ከም ዘይሓልፍ እንታይ መረጋገጽ ኣለኒ? ኣነ እቲ ዘየጣዕሰንን ዘየባእሰናን እየ ክገብርን ክነግረኩምን ዝመርጽ ክብሎ እንከሎ ኣብ ግዚኡ ብፍጹም ስለ ዘይቅበልዎ ኩል ግዜ ነቲ ዝብሎም ገዛ ኸይዶም ደጊሞም ክሓስብሉ ኣዘኻኺሩ ዝፋነዎም። ሓደ ግዜ እዛ ናተይ ዓለም ኣዝያ ጥዕምቲ እያ፣ ንኽትነብረላ ብጣዕሚ ተባሃጊት ስፍራ እያ። ነዚኣ መሊሳ ኸጸብቓን ግርማ ኸልብሳን እንተዘይኮይኑ ካብኣ ወፂእ ክነብር ወይ ዓለም ክቐይር ኣይደልን እየ። ኣብዚ ዓለመይ ሰሓቕ፣ ተስፋ፣ ለውሃት፣ ፍቕሪ፣ ኮታ ኩሉ ሰናይ ዘበለ ነገር ኣሎ። ብሓቂ ደስ ኢሉኒ ኸኣ ዝነብረላ። ኣብኣ ዘለዉ ሰባት ምስ ረኸብካዮም ዝግደፉ ይኮኑን፣ ብፍቕሪ ይሕዙኻ። ኣብ ፍቕሪ ከም ቆጽሊ ኣብ ላዕሊ ላዕሊ ጸምበለል ዝብሉ ዘይኮኑ ይጠልቁ እዮም። ንፍቕሪ ክሳብ መዓምቑ ነብሩሉ። ሓደ መዓልቲ ኣብቲ ዓለመይ ክረኽበኩም እንተዝኽእል ደስ ምበለኒ ምስ በለ ቁጥዕን ስክፍታን ብዝተሓዋወሶ ኣዘራርባ ስምዒቶም ክገልጽሉ እኳ እንተፈተኑ ግን ነታ ኣብ ሓንቲ ዓለም ደይኮንና ንነብር ትብል ትር ኢሎም ዝተዛረብዋ ፍሽኽታ ሰኒዩ ኣይትጋገዩ፣ ኣነ ኣብዛ ናትኩም ዓለም ኣይነብርን እየ፣ ግና ጸቢቕኩም እንተትመራመሩ ብሓቂ ዝብለኩም ናይ ክልቴኹም ዓለም እውን በበይነን ክኾና ኽእላ እየን ምስ በሎም ክላወደይ ስቕበል ንስኻ ተፈሊኻሲ ንዓናኻ ክትፈላለየና ብምባል ካብቲ ወግዕን ካብቲ ኸባቢኡን ሃደሙ። ሃንደፍ ሃንደፍ እናበሉ ክኸዱ ኸለዉ ብውሽጦም ብርግጽ ክልቴና ኸ ብሓንቲ ዓለም ኣለና ዲና ከምኡ ዶ ንኸውን? ኖኖኖኖ ንሕና ሰብ ሓንቲ ዓለም ኣለና እናበሉ ይኸዱ ነበሩ። ምስ ነብሶም ዘዛረባ ርእስታት እናምፀ ወትሩ ይቆኩሖም። ግን ከዓ ኸይተሰማምዑ እምበር ከይተራኸቡስ ውዒሎም ኣይፈልጡን። ሽዑ ግን ሳምራዊ ምጥፍኡ ዓብዕዮ ኸይንዎም ቁዛን ተሰርሑ። እታ ክገብርዋ ዝኽእሉ ንወይዘሮ ለምለም እናመፁ ኣለናልክን ምባልያ ንዘቕርበሎም ዝነበረ ሓሳባት እናጸልእዎ ኣብ ርእሶም ይመላለስ። ከይደለይዎ ድማ ይሕስቦም። እታ ሙሴ ዓርከይ ኣነ ብእውነት ፈሪሕ ኣለኹ በለም ክእለ እንታይ ኣፍሪዕካ? ናይ ሳምራዊ ነገር ፈጺሙ ይርዳእንን ቤጃኻ ሓደ መዓልቲ ዝበለና ትዝክራ ዶ ትኸውን? እንታይ እያ ከምዚ ኢሉና ነይሩ፣ ኣብዚ ቐለና ኣብ ካልእ ክንነብር ንኽእል ኢና። ብኣካል ዘይፈልጦም ዝፈትዎ ማዕሩኽ ኣለውኒ። ሓደ መዓልቲ ብኣካል ክረኽቦም እየ ክብለና ኸሎ ትዝክሮ ዶ? ሙሴ ዝንበለ በጃኻ ኩሉ ዝብሎ እንተሰሚዕካዮ እኮ ጭንቀት እዩ፣ ግን ክትሰምዖ ከም ዘለካ ገይሩ ኢኻ ዝዕልል። ምኽንያቱ እንዳጸላእኻየሲ መመሊሱ ኸ ኣስሕበካ እምበር ዝበልካ እንዳኣ እዝክሮወ እሞ ናብቶም ሰባት ድዳኣ ኸይዱ ኸውን ክብል ሓተተ ምክኤለ። ብኣካል ዘይፈልጦ ማዕሩኽ ኣብያ ኣለዉ ኢሉ እየ ክኸዶም እሞ እንደዕ ወደይ
زربوكو متحزس إنالو نحد حدهم نويح داقاتيهم كردادو إكادون كل جزئين أي سامرا وحسابا بزل عللو نبأسي خبز حساب زدليهم جواجعو أبتها معلتي سامرا ودما لمدن من حسيروا اتسرح منو عليه سألعلع عبيلوس لزو عليه صبوغ يسمعين مران نأمان سنايتنجن نافقوهم سلزو عليه زحلقة تمارك محارن ناس تمقره بزعبا ملأت حسابات النحاسبة أنفتو نبعتهم قبره نزل خو بوتاخ مسؤول دي زلني ويكنو برو نحل فيك بحقيقة مدربايو كألا نديو حجي عب حنت نتب بس حلخو ناي مغير نتبي نزانت بزيا سلست قستق قبر الله نقدميت نيمان نتساقام رابعيت قستي زوس خلا معلتي الزينو ويحك خو نخال نحجي بزن سلست قستي نهيوتيك وقعزة أب عالمي صباغ فتر زغل عن نترايه نهيوت من قدتات كاكوت رخوا خبت بزاح ودسبقن كابت لمود كوت سلازق قمو كالوت زقبروا ويستوقعزوا من قدي عمر قامي نبر النابلة نابع الأمان بزحي ناينوح فلتاتن ناينوح قزيم فللاين كوينو خساب سمعهم نافقهم هو عالو مسمزة بحنساب تمتم بروا وانينم كساب زرسعو كونتاتهم كفلالتو نمت تحدثات أدعو سامراوي زروا جمرة نمنتها زينات نفافقنا نمنتها تصبقنا خي تفالتنا كند الزعكل كنفقر كيلنا حتى خو نخاليو قنا حدا مستير علو مسبله أصبقهم كسمعو قالوا كوخي حلفهم مأزانو مسألو علالو دروفت يموس نسواب زيبلون نعونا العلو خسحكون كستانتونون جميرهم نيرهم كما أكالمون وسلوا نغاقص لما أصبقهم لقب مسبلوا نحنا حج استفالتنا خمسل خاليو مبارد حكي حساباتنا هنا ينوي حجزي فلتات اللوا مسب حسابات انت تفاليتك بأكال كي ترخبكات النفافق إيخا أنا قدم يزفلتكم ينافقكم دمان يرى زيك العالم كمسل خاليو قناب عالمنا العالم زبالي لان شحكوا أكالكم انت زي رخبكوا حساباتكم مسايس لزنا برقن بو تساني حي نمن تايدنا نعمتات مسانا زخود السبات زيننا فقوم تراي زي كونه أب كبابنا مهلاو مون زين استوعد لهم بقدامنا نبر وشتنا سلزي تفالتنا وكايو واو بولو بحنساب أما هنا مونغو أتويلو سامرا وعوي نحنا تنفلتن أبزاو قدنا زرقبنين فلتاتين نسخاقن أكونان عباهم يتبل أنا حتى فترة أو يوزب الأمنتي زلني سلازي أبنقحات بوتا جزي أقت أمي قدب زبهالي بلون بجاهم لهم قلنا زانتا قدنا هيوتكم كسمع مدلخو هيوتك بينا يقولنا يهم تخبك على سواز لهم أبزا حلف علالنا هيوت قط ميام سبلكم زي ما ون على لواز بالكمني أبستنتنو أتيات النوع لا حسابات بقط مخقلص وخلو دستان زمان دما بزي ما خمس قلص واستوعي لي فلتن ملأتا من مللاء مهلاون الزغاغيركم نيهم أزيازة مسكنوكم نلومي زحاتوكم جن علم انتايا من بار انتايو دحرزان تا قدنا هيوتكم نابزن حتى وقت من لسني باهم بلني مسبلهم بوغنم حزموز ومصو حسابات بصحف اسفيرموس لازمصو كلتيهم بحبار بددبلو كمتي زحلف قات امز قبروا تعذبتي بالسحب مدرخاو دراما بزمسلاك قرار بعد ما زانتوهم كقربو جمرو راديو إرنا راديو إرنا كاب كتما باريس محلالف بإرتاورن غازيت إنياتا زدالو نتسا راديو
قلي نربا صريب كازي صرب قلي بطن مقدو أكيب كازي إكاب قلي درق بندي بفاس زي فلاز قلي انكوار جماد قريز كازي قراز الناخونه كباشقركي كأليو عدلكي زهابكي مبركة مرجاب زي بلو انتهي كخت قبري سمعي زي بلو نمان كتنقري كم محلاف قدا يحلف يقزي قواهي ناتمسحكا النها تدرركا تكازة قطامي أبراهام يمانه زيد مساس صحوف أبتقودنا رقص كان حلفكا ددحري خاس عيبه حقيفه سعيمكا مسكر كتكون بقبريك أرئيكا لبي كم زي كونه كم لبخا كتقتلني نبيتي كوحكوحكا بريك فيته انجراك قريبلكا كبخا خمز حيش متان كرئيكا هيوت كارسعكا اب هيوتينا نبركا بجخار حماق زفحر كايو قلقواد وزبي بزي تتصبخايو تعنك إفكا قدمي مسأت خايو بخبريك أبيركا نبي عيناي لبي كم أوب مخانو ترقوم ناي مفتعري قبري دما سلز صحاف دحر سماي قطامي تقاي محاري تمرعو فتوات تخطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان قرب لكم تلليوات صحفات مزلو بترمون دادراشانا نابريدي إرنا @gmail.com وي ريدي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناي من الاختصاص انك تقدر في كم تقولوا كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كساب نراخب تطعمو مسريدي رنا عبز مدبزي لمحبراوي هيوت زنصبارغو صحفات قتمتات درستات وازاتات زغرب خوينم اب هيوت مزقاتمو صقماتنا فتاتحو من عملقختنا معلتاوي هيوتنا تذكرتات مسنتن كالي نعطمامتنا بولقاوي هيوتنا ننصبارغه ززناقعن مخرطات زلقسن مدبيو تطعمو مسريدي رنا زي خبركم سمعتنا ناي ساعت زي فنونا قدمي مزامو زينا دقيمة خسمعكم أب زتفلالي هاجرات زركبو إرتراوان محبرسة بوليتيكا سنة طبابن كالوتن بموت هبوب إرتراو صحفي تكي بينس تسمعهم حزن يقلت لو
እቶም ኤርትራውያን ብመንገዲ ማሕበራዊ ሚድያታት ብሎጋትን ካልእ መንገድታትን ኣብ ዘመሓላልፎ ዘሎ መልእኽታት ደራስን ተርጓምን ኣቶ ተኪየ ቤነ ብፍላይ በታ ንውልቀ ተመክርኡ ተዘንቱ ድርሰቱ ካብ ሪቕ ሕፍንቲ ዘሕደረሎም ኣድናቆት ይጠቕሱ ኣብ ፍልስፍና ዘተኮረት ናይ ትርጉም ፍርያቱ ዝኾነት ሶፊያ እውን ኣብ ኤርትራ ሓንቲ ካብተን ብብሉጽ ድርሰታት ዝንበባ መጽሕፍቲ ትግርኛ ኣብ መበል 78 ዓመት ዕድሚኡ ኣብ ሳልስተ ዚብ ሞዝተፈልየ ተጋዳላይ ህዝባዊ ግንባር ነበር ኣቶ ተኪየ ቤነ ቀዳማይ ኣመሓዳር ባንኪ ኤርትራ እኳ እንተነበረ ድሒሩ ምስቲ ስርዓት ብዝነበሮ ናይ ኣረኣያን ምሕደራን ፍልልይ ንነዊሕ ዓመታት ደስ ኪሉ ምንባሩ ይፍለጥ ኣባላት ሬድዮ ኤረና ብሞት ደራሲ ተኪየ ቤነ ዝተሰምዖም ሓዘን ብምግላጽ ንስድራ ቤቱ ጽንዓት ተመንዮም ንፕሬዝደንት በሽር ብዕልዋ ዝኣለየ ወተሃደራዊ ባይቶ ሱዳን ስልጣኑ ኣብ ውሽጢ 15 መዓልታት ንሲቪላዊ መንግስቲ ከረክብ ሕብረት ኣፍሪቃ ጸዊዑ እቲ ወተሃደራዊ ባይቶ ኣብ ውሽጢ 15 መዓልታት ሲቪላዊ ምምሕዳር ክምስርት እንተዘይክኢሉ ሱዳን ካብ ኣባልነት ሕብረት ኣፍሪቃ ክድስክል ምዃና እቲ ሕብረት ኣጠንቂቑ ሕብረት ኣፍሪቃ ነቲ ኣብ ሱዳን ዝተኻየደ ዕልዋ እኳ እንተኾነነ ንክልተ ዓመታት ስልጣን ክሕዝ ምዃኑ ዝገለጸ ወተሃደራዊ ባይቶ ሱዳን ጠለብ ህዝቢ ሱዳን ንምምላእ ዳ እምበር ስልጣን ንምብሓት ንፕሬዝደንት በሽር ከምዘይኣለዩ እዩ ዘመልክት እቲ ወተሃደራዊ ባይቶ ብተወሳኺ ካብ ሲቪላዊ ወገን ቀዳማይ ሚኒስተር ክረቅሕ ምዃኑ ኣፍሊጡሎ እንተኾነ ህዝቢ ሱዳን ኣልበሽር ጥራይ ዘይኮነ መሳርሕቱ ዝነበሩን ስርዓቱን ጠቕሊሉ ክእለይን ሓድሽ ሲቪላዊ መንግስቲ ክምስረትን ብምጥላብ ተቃውምኡ ይቐጽል ኣሎ ስዑድ ዓረብ ሕቡራት ኢማራት ዓረብን ግብፅን ንወተሃደራዊ ባይቶ ሱዳን ዘለውን ደገፍ ብወግዒ ክገልጻ እንከለዋ ሓያሎ ሃገራት ድማ ንመርገፂ ሕብረት ኣፍሪቃ ብምድጋፍ እቲ ወተሃደራዊ ጉጅለ ኣብ ዝሓፀረ ግዜ ስልጣኑ ናብ ሲቪላዊ ምምሕዳር ከሰጋገር ይምሕፀና ኣብዚ እዋን እዚ ኣብ ኣፍሪቃ ካብ ዝርከባ 5 ሃገራት እተን 3 ሶማል ኢትዮጵያን ሱዳንን ርጉእ ማእከላይ መንግስቲ የብለንን ኤርትራን ጅቡትን ተዛማዲ ርግኣት ዘለዎ መንግስቲ ዝውንና እኳ እንተኾና ጠንቂ ምብትታን ሃገራት ዞባ ትካላዊ መንግስቲ ዘይምዃሙን ውሑስ ዴሞክራሲያዊ ምስጋር ስልጣን ዘይምህላውን ብምዃኑ መጻእዘን ሃገራት እውን ኣሻቓሊ ይገብሮ ዞባ ቀርኒ ኣፍሪቃ ንልዕሊ ፍርቂ ዘመን ካብ ግጭትን ምብትታን መንግስትን ዓሪፉ ኣይፈልጥን ኣብ ኢትዮጵያ ዞባ ጋምቤላ ካብ ዝርከብ ቤት ማእሰርቲ 92 እስራት ከም ዝሃደሙ ኣገልግሎት ዜና ተሃገር ሓቢሩ ኣብቲ ቤት ማእሰርቲ ድሕሪ ዝተፈጥረ ሓድሕዳዊ ግጭት እቶም እስራት ካህድሙ ከም ዝኽኣሉ ዝሓበረ ኣዛዚ ናይቲ ቤት ማእሰርቲ እኹል ብዝሒ ፖሊስ ከም ዘይብሉ እዩ ዘመልክት ኣብ ኢትዮጵያ እስራት ብብዝሒ ካብ ቤት ማእሰርቲ ካህድሙ ኣብዚ ሓደ ዓመት እዚ ናይ መጀመርያ ኣይኮነን ብናይ ብሄር ግጭታት ትሕመስ ዘላ ኢትዮጵያ ሓድሽ መንግስቲ ካብ ዝምስረት ሓደ ዓመት ኣቕፂሩ እኳ እንተሎ ዛጊት ውሽጣዊ ጸጥታ ከውሕስ ኣይከኣለን ምዝ ናይ ጸጥታ ጉዳይ ተኣሳሲሩ ኣብታ ሃገር ዘይሕጋዊ ምንቅስቓስ ጠበናጁ ሓሽሽ ገንዘብን ንብረትን ብብዝሒ ይርአ ከም ዘሎ በብዕለቱ ካብ ዝርጋሕ ዘሎ ዜና ምርዳእ ይከኣል ዝኸበርኩም ሰማዕትና ናይ ሰዓት ዚ ፈንወና ኣብዚ ተዛዚሙሎ ስለምከታልኩም ደጊምና ንመስግን ፓሪስ ካብ ዝርከብ ቋሚ ስቱድዮና ምሳኹም ጸናሕኩ ኣማንኤል ግርማየ ሰላም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ